ኣብ ድምፂ ራድዮ ኤረና ኢና ዘለና ክቡራት ተኸታተልቲ መደብ። እምበኣርከስ ሎማዓንቲ ሓምለ ዕለት 9 2022 ብምኽንያት ኣውደ ዓመት፣ ብምኽንያት ዒድ ኣልኣድሓ ፍልይ ዝበለ ትሕዝቶ ንኹሎም ኣዕሩኽተይን ተኸታተልቲ ናይዛ ድምፂ ራድዮ ኤረናን ደደዊልካ ርሑስ ኣውደ ዓመት ንብለላ መደብ እያ ክትከውን። ስለዚ ሓቢርኩም ምሳና ከተብዕልዋ ተስፋ ገብር ማለት እዩ። ራድዮ ኤረና ኣብ ናይል ሳት ፍሬኮንሲ 11.78 ሜጋ ሄርዝ፣ ፖላሪዜሽን ቨርቲካል፣ ሲምቦል ሬት 27500 እዩ ዝመደበራ። ንኹልኹም ብመገዲ ሓፂር ማዕበል ትከታተሉና ከዓ 25 ሜተር ባንድ ኢና ንርከብ። ኣብኡ ከለኹ ቅድሚ እቲ መደብ ምጅማርና እቲ ኣድራሻታት ክበኩም ማለት እየ። ኣብ ሆም ፔጅ ናይ ራድዮ ኤረና ከዓ www.erena.org ኣቲኹም ከዓ ኩሉ እቲ መደባት ክትከታተልዎ ከም ትኽእሉ ከይሓበርኩኹም ክሓልፍ ኣይደልን። ንኹልኹም መገዲ ዩቲብ ትከታተሉና ከዓ ኣብ ዩቲብ ኣቲኹም ራድዮ ኤረና ኢልኩም ፀዊዕኩም ምስ መፀት ቀዳመይቲ ትገብርዋ ነዚ ቻነል እዚ ንምዕባይ ሳብስክራይብ እያ ክትከውን። ምልክት ናይ ደወል እውን ኣላትኩም ኣብኣ ከላ፣ ንዓ እውን ኣይትረስዑ ኢኹም፣ ጥውቕ ኣብልዋ ኢኹም። ኦኬ፣ ነቶም ብመገዲ ሞባይል ትከታተሉና ደልዩ ከዓ ኣብቲ ሞባይል ኣፕ ስቶር ኣቲኹም ናይ ራድዮ ኤረና ኣፕ ዳውንሎድ ጌርኩም ኢንስታል ትግበርዎ። ዋንስ ኣገይን ንኩልኹም ኣብ ዘለኹም ሃለኹም ነዛ መደብ እዚኣ ትከታተልዋ ዘለኹም ርሑስ ዒድ ኣልኣድሓ እናበልኩ መደብ ሕጂ ይጅምር ኣሎ። ወሊድ ሓወይ፣ ሰምዓኒ ኣለኻ ካምሽ? እየና ሓወይ፣ ሰማዓካ ኣለኹ። ሰላም፣ ሰላም። ጌስ እንታይ ክብል ደው ኢለ? ንህዝቢ እንዲኻ ደው ኢልካለይ። እንታይ ይብሃል ወደ? ዋ፣ ርሑስ ኣውደ ዓመት፣ ርሑስ ኣውደ ዓመት፣ ርሑስ ዒድ ኣልኣድሓ። የሕቢሩ የና ሓወይ፣ ዒድ ሙባረክ ሓቢቢ። ኣላህ ይባርክ ፊክ፣ ኣላህ ይባርክ ፊክ፣ የሕቢሩ የና ሓወይ። ረሲዕካ ከይትኸውን ከዘክረካ ኢለ ኣውደ ዓመት ምዃኑ። ኣነ ይርሳዕኩን ግን ማለት ኣሐጒስካኒ ደው ኢልካ፣ በዚ ተገዲስካ ደው ኢልካ ርሑስ ዒድ ክትብለኒ ሲ ኣይተጸበኽዎ ንሓቂ ዘረባ ግን። መን ደለኒ? ይገርመካ፣ ይኣምን፣ ይኣምን፣ ይኣምን የና ሓወይ። ደሓን ዲኻ? ከመይ ኣለኻ? ብወገነይ ጽቡቕ ኣለኹ። እስከ ንገረኒ፣ ከመይ ተሕልፎ ኣለኻ ኣውደ ዓመት? ወላ ኣውደ ዓመት ደሓን እዩ መቸም፣ ንኹሉ ምቕባል እምበር ማለት ከምቲ ዓድና ኣይከውንን እዩ። ምስ ስድራኻ ኮፍ ኢልካ፣ የዕሩኽትኻ ይመፁኻ፣ ኩሉ ሰብ ማለት ብዙሕ ሰብ መፂኡ ይዒደካ፣ ትኸይድ ትዕዩ ናብ ቤተሰብ ትበፅሕ። እወ። ብዙሕ ፍልልይ ዘለዎ ኣብዛ ዓድና፣ ዓድናን ኮይንካ ክተብዕሎ ከለኻ ዒድ፣ ብሓፈሻ ኩሉ ፌስታታት ብጣዕሚ ፍልልይ ኣለዎ የና ሓወይ። እስከ እቲ ቀንዲ ትናፍቆ ኣብ ዓዲ ኮይንካ እዚ ፌስታ እዚ ንኸተብዕል፣ ነዚ ኣውደ ዓመት እዚ ከተብዕሎ እንታይ ኢኻ ትናፍቕ ዝያዳ? እስከ ንገረኒ። ብሓፈሻ ኩሉ እንዲኻ ትናፍቆ የና ሓወይ። እወ። ንኣብነት፣ ኣነ ዝበዝሑ ኣዕሩኽተይ ኩሎም ኣመንቲ ክርስትና እዮም ብሓፈሻ። እወ። ዝበዝሑ ኣዕሩኽተይ ኩሎም በቃ ዳርጋ 95 ሚእታዊት እሶም እዮም። ክገርመካ ቀዳመይቲ ዒድ ኣነ ካብ ገዛ ወፂአ ኣይፈልጥን እየ። ቀዳመይቲ ዒድ ካብ ገዛ ወፂአ ኣይፈልጥን እየ። እሶም እዮም ብምሉኦም ዝመፁኒ። እወ፣ እወ። ብምሉኦም ገዛሲ ክሳዕ ኮፍ መበሊ ካብ እንዳ ሓወቦይ ኢና ሴድያ ኮፍ መበሊ ነምፅእ ነርና ዝያዳ። ብጣዕሚ ማለት ተኣኪቦም እዮም ምሳይ ክዕይዱን ኢሎም ዝመፁ ነይሮም። ምሳና ይውዕሉ፣ ብሓንሳብ ንምሳሕ፣ ወላ ከማን ስብለካ ኣለኹ ክመፁኒ ስለ ዝፈልጥ ኣነ ቀዳመይቲ ዒድ እሶም ምዃኖም ስለ ዝፈልጥ ሕጂ እወ። ከይተመሳሕኩ እየ ዝውዕል። ግድን እየ ዝፅበዮም። ምክንያቱ ምስኦም እዩ ከዓ ተኣኪበ ዝወርደለይ። ብቐንዱ ግን ብጣዕሚ ነዚ ይዝክር። ካብ ዝተበጊሰ እውን ሳላ ዝሃብካኒ ዕድል እውን ብጣዕሚ እየ ዝናፍቖም፣ ብጣዕሚ እየ ዝናፍቐኩም ክብሎም ይደሊ። ኣይ ቲንክ ይሰምዑኒ እንድሕር ሃልዮም ብጣዕሚ ብጣዕሚ ማራ እየ ዝናፍቖም፣ ማራ እየ ዝዝክሮም። እዚ ትሰምዕዎ ዘለኹም ሓውና ቀንዲ ናይ ክንደይ ዓመታት ምሕዝነት ዘለና ወሊድ እዩ። ወሊድ ናፊ ኣብ በርሊን እዩ ዘሎ። ከምዛ ዝረኣኽዋ ወሊድ ሓወይ ናብራ ሰማይ እዩ ከይዱ ዘሎ በርሊን። ያ ብጣዕሚ። ኣብ በርሊን ጥራሕ ዘይኮነስ ዋላ ኣብ ሙሉእ ኤውሮጳ እዩ ኖ? ብሓፈሻ ኣብ ኩሉ ዓለም እዩ። ሕጂ ደኣ እሞ ጋሻ ክመፀካ ደኣ ማዕፆ ከፊትካ ትቕበሎ ማለት ድዩ? ወላሂ። እዋ ሕጂ ኦኬሽን ተረኺባ ርሑስ ኣውደ ኣመት ኢለሲ ክመፅእ እየ ደልየ ኖ? መፃእ የና ሓወይ፣ ግን ከይተሳወገለይ ኣብ ገዛ ከይመፅእ። ማለት ብሓፈሻ እንታይ ድዩ መስለካ የና ሓወይ፣ ኩሉ ግዜ እቲ ኣውደ ኣመት ዝበሃል፣ እቲ ፌስታ ዝበሃል፣ እቲ ዒድ ዝበሃል ሲ ማለት ስለ ዝፀናሓና ኢና ትሓርድ፣ ብልዒ ትገብር ገለ ኢኻ እምበረይ፣ ማለት እቲ ብልዒ ከምቲ ፍቕሪ ይኮነን ዝመፀካ። ማለት እቲ ሰብ መፂኡ ንዓኻ ክዒደካ ርሑስ ኣውደ ኣመት ክብለካ ኢሉ ክመፅእ እንከሎን ምሳኻ ኮፍ ኢሉ እቲ ዒድ ሲ፣ ናይቲ ዒድ መቐረት ሲ ሕሰቦ እንዶ። እስኻ ተመሲሕካ ሲ ካብቲ ኣብ ብልዒ ትሕልፎስ ኣብ ዕላልን ፀወታን ትሕልፎ ግዜ ይበዝሕ። ሕጂ ነዚኣ ኢሉ ስለ ዝመፀካ ሰብ ሓቂ ዘረባ ገዛይ ክፉት እዩ ብጣዕሚ በቃ። ኣበይ ነይሩ ገዛውትኹም ወሊድ ሓወይ? ኣነ ኣኽርያ እየ ነይረ። ገዛውቲ ኣኽርያ እዩ ነይሩ። ኣኽርያ ፍሉጥ እዩ ብጣዕሚ። ማለት ኩሉ ሰብ ይፈልጦ እዩ። ኣኽርያ ሲ ዳርጋ ኤርትራ ምልእቲ ኣብኣ እያ ብሓፂር። ኤርትራ እንድሕር ኢልካስ ኣኽርያ ኢኻ ትብል፣ ካልእ ወላ ሓንቲ ትብልኒ ኢኻ። ንኣብነት ኩሉ ዓይነት ብሄር ኣብ ኤርትራ ኣሎ። ኩሉ ዓይነት ሃይማኖት ኣብ ኤርትራ ኣሎ፣ ኣብ ኣኽርያ ኣሎ። ኩሉ እቲ ትሽዓተ ብሄር ንብሎ፣ እቲ ኩሉ ሃይማኖታትና ናትና ንብሎ ኣብ ኣኽርያ ኣሎ። ኣብ ኣኽርያ ሲ ንኣብነት ኣይትፈልጦን ኢኻ ብዙሕ። እስኻ ዒድ ተገይሩ፣ ተረዲእካ ኣለኻ፣ ዒድ ተገይሩስ መዓት ሰብ እዩ ዝመፀካ። ኣውደ ኣመት ኮይኑ ንኣብነት ሕጂ ኣብ ኣውደ ኣመት እኳ ኣብ ናትኩም ደሓን እዩ፣ ከምዚ ብዙሕ ስለ ኣብ ገዛኹም ጥራሕ ስለ ተሕልፍዎ ኣይብልኒ ናትኩም። ሕጂ ኣነ ዝሓፈሻ ኣብ ናይ ክርስትና ሕጂ መብዛሕትኡ ኣብ ንግደት እየ ዝኸይድ። ንግደት ሓሊፍኒ ይፈልጥኒ። ንግደት ሲ ልዕሊ እቶም ክርስትያን እየ ዝፈልጦ ኣነ። ስላሴ መዓስ ኣሎ፣ ኣቡነ ተኽለ መዓስ ኣሎ፣ ገብርኤል ልዕሊ እቶም ክርስትያን እየ ዝፈልጦ። ሪሊ እየ ድብለካ ዘለኹ። ተረዲእኒ። ምክንያቱ ብሓፈሻ ምስኦም ከይደ እየ ድውዕል ኣብ ንግደት፣ ምክንያቱ ሰብ ብዙሕ እዩ ዝመፅእ። ኩሉ ነገር በቃ እቲ ሃዋህው ምሽ ኣሎ ብጣዕሚ። ሕጂ ከም ዝብለካ ኣብ ኣኽርያ ዳርጋ እቲ ዝበዝሐ ሰብ ከምዚ ምሽ ኣሎ ምሳና የዕሩኽትና ነይሮም፣ ገዛውትና ነይሮም፣ ብዙሕ ይሰምዑን ይህልው። ከምዚ ጀላብያ ተኸዲኖም ሲ፣ ጀላብያ ቀምሽ ዓረብ ተኸዲኖም ሲ ይዕይዱና ነይሮም። ይዝከረኒ ሲ ከስሕቐካ፣ ደቂ ሓወቦይ ንኣሽቱ እየን ነይረን። ሓደ ወዲ ገዛውትና ነይሩ፣ ሕጂ ኣብ ካናዳ ገለ እዩ ዘሎ፣ ኣይ ቲንክ ይሰምዓኒ ይኸውን፣ የዕብዮ እዩ ሽሙ፣ የዕብዮ እዩ ሽሙ። ብሓፂር ጀላብያ ገይሩ ኩላ ግዜ ዝዕይድ። ኩላ ግዜ ዝዕይድ። ሕጂ ጓል ሓወቦይ ዋ ኣታ እዚ ደኣ ክስታኖይ እንዲ ጀላብያ ተኸዲኑ ኢላቶ። ምስ መፀ ንገዛና ሲ፣ ገዛና ክዕይድ ኢሉ መፂስ፣ ዋ ኣታ እስኻስ ክስታነ እንዲኻ ጀላብያ ትኽደን ኢላቶ። ሕጂ ረኣዮ፣ ናይ ቆልዑት ነገር ረኣዮ። ሕጂ ብሓፂር ሲ እንታይ እዩ፣ ልክዕ ንዓና መሲሎም መፂኦም ዝዕይዱና ነይሮም። ዘቦ ካብዚ ዝዓቢ ፀጋስ ኣይነበረን። ተረዲኤካ። ነዚኻ ብሓፈሻ ትናፍቖ። እወ፣ እሞ ሕጂ ከምዚ ተዕለን ዘለኻ ታሪኽ ተዘክሮታት ከምኡ ኣይፅበን እየ ኣብ ጀርመን፣ ኣብ በርሊን፣ ኣብዚ እስኻ ዘለኻዮ ቦታ። እስከ ሕጂ ከመይ ጌርካ ተሕልፎ ኣለኻ እዛ ኣውደ ኣመት እየ ክፈልጥ ደልየ። ምስ መን ተሕልፎ ኣለኻ? ወላሂ ኣነ እኳ ሕጂ ገዛ እየ ዘለኹ፣ ማለት ኣለውኒ የዕሩኽተይ። የዕሩኽተይ መፁ ደሓን፣ ኣብዚ ከዓ ብዙሓት ሰባት ስለ ዘለዉ ቁርተይ ከምዚ ብዙሕ ኮንታክት ስለ ዘለ ደሓን ሰብ ይመፀካ እዩ፣ የዕሩኽታ ገለ። ብሓፈሻ ግን ሕጂ ክገርመካ ንመጀመርያ ግዜ ዒድ ኣብ ገዛ ዘሕልፍ ዘለኹ እምበር ፋሚሊ ብዙሓት ኣለውኒ ኣብዚ ጀርመን ባይዘወይ። እንዳ ሓትነይ ይኸይድ ሓንሳብ ሓንሳብ፣ ናብ ሓፍተይ ዝበዝሐ ናብ ሓፍተይ ዘውሕዶ፣ ኣብ ሃምቦርግ ላትን ሓፍተይ ዝበዝሐ ኣብኣ እየ ዘሕልፎ። እዚ ሕጂ ንመጀመርያ ግዜ ዒድ ኣብ ገዛ የሕልፍ ኣለኹ። ማሻኣላ እንካ ደሓን እዩ ማለት ኣለውኒ ጀማዓ ኣለዉ። ካልኣይ ካብ እንትርሱ ቀዳም ከዓ ስለ ዝወዓለ ሎሚ ሰብ ካብ ስራሕ ገለ ብዙሕ ነፃ እዩ። ተኣኪብና ኢና ዘለና ብሓፂር። እሞ ፅቡቅ ግዜ ተሕልፎ ክትህሉ ተስፋ ገብር ወሊድ ሓወይ። የና ሓወይ፣ ያ ቴንክ ዩ። እስኻ ኢኻ ጎዲልካና እምበር ብጣዕሚ ብጣዕሚ። መፅእ እየ ከዘንጋዓካ ሓንቲ መዓልቲ። በቃ ምፃእ ምፃእ ምፃእ፣ ኣብሽር ቪልኮመን ምፃእ። እንታይ ኣሎ ናብዞም ኩሎም ተኸታተልቲ ድምፂ ራድዮ ኤረና ከተመሓላልፎ ትደሊ መልእኽቲ? ወላሂ ንኩሎም፣ ንኩሉ ህዝቢ ኤርትራ ብፍላይ ከዓ ነቲኦም ሙስሊሚን ዒድ ሙባረክ፣ ርሑስ ዒድ ኣልኣድሓ ክብሎም ይደሊ። ብሓፈሻ ከዓ ንኩሉ ሰብ ከዓ ማለት ንሕና ብለካ ኣብ ስደት ኣለና፣ ያ ኣብ ስደት ኣለና፣ ግን ኩሉ ግዜ ከዓ ስደት ከዓ ማለት ካብቲ እስኻ ዝዓበኻሉ ባህሪ፣ ካብቲ እስኻ ዝነበርካዮ ፍቕሪ እውን ክፈልየካ ኣይኽእልን እዩ። ኩሉ ግዜ እቲ ተሓሳስባና እንድሕሪ ናብ ፍቕሪ ኣቕኒዕናዮ፣ ስደት ጉንዲ ክኾንና ወይ ክጋርደና ኣይኽእልን እዩ። ንሕና ሲ ከም ኣሕዋት መጠን ወላ ኣብዛ ዓዲ ሕጂ ሕሰቦ፣ መሻኣላህ፣ ኣብዛ ዓዲ ኣብ ኣውሮፓስ ፋሲሊቲ መሊኡ እዩ ዘሎ። ፋሲሊቲ ዘይብሉ ነበሮ ከላ ዓድና ከማንሲ ትኸይድ ትገይሽ፣ መርዓ ትገይሽ፣ ገለ ጥምቀት ረኺብካ ትገይሽ፣ ገለ ተዓዲምካ ትገይሽ ኢኻ። ኣብዛ ዓዲ ግዳሲ ሕሰቦ፣ ኣነ ካብ በርሊን ሙንሽን ኣብ ሓንቲ መዓልቲ ሰዓታት በፂሐ ክመፅእ ይኽእል እየ፣ ምንም ሽግር የብለይን። እወ፣ እወ፣ እወ። ሕጂ እንታይ እዩ ግን ንሕና ከምዚ ነዊሕ ኢልናስ ክነብል የብልናን። ኣነ ድሕሪ ዮናታን፣ ዝኾነ ናትካ ውራይ ኣለካ ንዓይ ዓዲምካኒ፣ ካብዚ ዝዓቢ ማለት እቲ ፍቕሪ የለን፣ እቲ ምትእኻብ የለን። ንዓኻ ኣኽቢረ ይኸይድ፣ እቲ ሰብ እውን ከምኡ ማለት እቲ ባህልና ሲ ወይ እቲ ፍቕርናስ ኣይነጥፍኣዮ ክብሎም ይደሊ። ኣብ በዓላት ጥራሕ ዘይኮነስ ብዝኾነ ኣብ ዝኾነ እዋናት ማለት ኩሉ ግዜስ ሓደ እንድሕር ኮንካ ትባፃፃሕ ትኸይድ፣ ትረኣኣይ። ካልእ ይትረፍ ወላ እዚ እንተዘይረኺብካ ከማን ክስቶ ከመይ ኣለኻ፣ ክስቶ ከመይ ኣላ፣ ክስቶ ከመይ ኣለኹም ገለ እንድሕር ተባሂልካ ከማን እቲ ሕውነትካሲ ክረጋገፅ ይኽእል እዩ ኣብዚ ክብል ይደሊ። እዚኣ እቲ ባህልና ክጠፍእ የብሉን ብሓፂሩ። Yes, right. ያ፣ እቲ ክቡር ባህሊ ኩሉ ሻብ ከምቲ ኣብ ዓድና ዝለመድናዮ ተተኻኢሉ ዋላ ቀሊል እኳ ተዘይኮነ ምስዚ ናይ ስራሕ ናይ ሓንሳ ሓንሳብቲ ኣውደ ኣመታት ናይ ዓድና ኣብዚ ዓዲ ከም ኣውደ ኣመት ስለ ዘይሕሰብ ዋላ ስራሕ ስለ ዝኾንና ዋላ ሓደ ክልተ መዓልቲ ድንጉ ኢልካ እውን እቲ በዓል ክበዓል ዘይክእል ኣይኮነን። ተኣኪብካ ትራኸበሉ እዋን ሲ ከም መመኽነይታ ጌርና ክነትርፎ የብልናን። ወሊድ ሓወይ፣ ብጣዕሚ የቐንየለይ። ኣዘንጋዕ ኣቢለ እየ ርሑስ ኣውደ ኣመት ክብል ደዊለልካ። እየን ሓወይ፣ ኣነ እውን የቐንየለይ ብጣዕሚ። ኣዝየ ዘመስግነካ። ብሽመይን ብሽም ኩሎም ኣዳለውቲ ድምፂ ራድዮ ኤረናን ተኸታተልታን ርሑስ ኣውደ ኣመት፣ ርሑስ ዒድ ኣልኣድሓ፣ ን ደሃይ ተጥፊእኻ፣ ኦኬ? ኣሜን። ቴንክ ዩ ዮና ሓወይ። ኣነ እውን ብጣዕሚ እየ ዘመስግነካ። ንኩሎም ከዓ ደጊመ ደጋጊመ ንኩሉ ህዝቢ ኤርትራ ርሑስ ዒድ ክብሎ ይደሊ። ቴንክ ዩ ዮና ሓወይ። إذاعة إرينا، صوت مستقل لإريتريا. ዓብዲ ሓወይ፣ ከመይ ቀኒኻ? መርሓባ፣ መርሓባ፣ ሸኾርተት ዮናታ ሓወይ፣ ከመይ፣ ከመይ፣ ከመይ ጥዕና? መስገን ብወገነይ ኩሉ ኣማን። ከመይ ኣሎ ኣውደ ኣመት? ከመይ ይኸይድ ኣሎ? ርሑስ ዒድ ክብል እየ ድውለልካ ዘለኹ። ዒድ ኣልኣድሓ። ዋው፣ ታንክ ዩ፣ ታንክ ዩ፣ ታንክ ዩ ዮና ሓወይ። ኦፍ ኮርስ፣ እዚኣ ዒድ እዚኣ ከዓ ማሻኣላህ። ታንክ ዩ። ባይ ዘ ወይ፣ ንስኻ ኢኻ እቲ መጀመርያ ደዊልካ ሕጂ ኣባና፣ ናይ ዒድ ማለት እዩ ትድውልካ ትብለኒ ዘለኻ ዒድ ሙባረክ። እወ። ታንክ ዩ ዮና ሓወይ፣ ብጣዕሚ ክብረት ይሃበለይ። እንደልካ ዒድ መቸም ኣብ ስደት ትፈልጦ ኢኻ፣ ከም ናይ ዓድና ኣይከውንን እቲ ዒድ፣ ግን ኣብ ስደት በቲ ዝግባኣና መቸም መስቲ ናይ ስራሕ ስኬጅዋል ዘሎ ገለ፣ በቲ ዝግባእ ኣኽብሮት እዚ ዒድ ነሕልፋ። ታንክ ዩ። መዓይዲን ከኣኒ። እወ። ስምዓኒ ዓብዲ ሓወይ፣ ኣብ ራድዮ ኮይነ እየ ድውለልካ ዘለኹ፣ ፕራይቨት ኣይኮንኩን ምሳኻ ዝዕልል ዘሎ። ያ፣ ያ፣ ያ። ያ። እንታይ ክፈልጥ ደልየ፣ ከምቲ ናይ ዓዲ ገይር ክኸውን ኣይክእልን ኢልካኒ። እስከ ንገረኒ እቲ ፍልልይ ኣብ ላስ ቬጋስ ተብዕሎ ኣውደ ኣመትን ኣብ ዓድናን፣ እስከ እቲ ፍልልዩ ንገረኒ። ኣይዋ፣ ኣይዋ። ኣብዚ መቸም ስማዕ፣ ኣብ ዓድኻ ኩሉ መቐረት ኣለዎ። ኦኬ። እዛ ስደት ኩሉ ግዜ ከምታ ንብላ ስደት ብመዓር ዝተሸፈነት ዕረ እያ ኩላ። ግን ዒድ ማሻኣላህ፣ ዩ ኖው፣ ኣብ ዓድና በቃ እንታይ ድሞ ክብለካ እየ፣ ጎራብትኻ ትፋለጥ ኢኻ፣ ኣብዚ ጎረቤትካ ኮነ ትፈልጥ። ሓቂ ዘረባ ዘለናዮ ብሕልፊ ኣብ ኣሜሪካ ነፀላ መንደቕ ምሳኻ መን ነብር ኮነ ኣይትፈልጥን ኢኻ። ግን ኤኒወይ፣ ናይ ዓድና እቲ ጣዕሚ፣ እቲ መቐረት ዒድ ኣብ ዓዲ እዩ። እወ። ንልካ በቃ እቲ ሽሻይ፣ እቲ ኩሉ፣ ዕረፍቲ፣ ቤተሰብ፣ ጎረቤት፣ በቃ እቲ ንፋስ ናይ ዓድኻ ኣብኡ ኮንካ ተሕልፎ ብጣዕሚ መቐረት ኣለዎ። ኣብ ስደት ኩሉ ግዜ ምሻለካ ምስቲ ናይ ስራሕ ዓለም፣ ዳሕራይ ከኣኒ ብጣዕሚ ከቢድ እዩ። እወ። ኤኒወይ፣ ሕጂ ግን ታንክ ዩ ዮና፣ ደዊልካ ከማን ሕጂ እዛ ዒድ፣ ዒድ፣ ዒድ ኮይና ትስማዓና ኣላ። እወ። ማሻኣላህ። ሕጂ እቲ ፍልልይ እንታይ መሲልካ? እወ። ኣብኡ ኦፍ ኮርስ ናይ ብሓቂ ብፍላይ እዚ ዒድ እዚ፣ እንታይ መሲልካ? እቲ ሓደ ካብቶም ናይ ፒላርስ ናይ እስልምና ካብኣቶም ሓደ እዩ ማለት እዩ። ሓሙሽተ ፒላርስ ኣለውና። እዚኣ ከዓ እታ ሓምሸይቲ እያ። እወ። እቲ ዘካት፣ ሰላት፣ ስያም፣ ሸሃዳ፣ ከምኡ ሓሙሽተ ኣለዋ። እዚኣ ከዓኒ ካብተን ኣርካናት ናይ እስላም ወይ ከዓ ፒላርስ ኦፍ እስላም እያ እታ ኣልሓጅ ማለት እያ። ግን ንመን እያ ትግባእ? ነቲ ፊዚካሊ ፋይናንሻሊ ዓቕሚ ዘለዎ ሰብ ኣብ ህይወቱ ሓንሳብ ከይዱ ሓጅ ክገብር ግዴታ ኣለዎ ኣብ እስልምና። ስለዚ እዛ ዓመት እዚኣ ከዓኒ ትፈልጥ ኢኻ፣ ሰይድና እብራሂም ዓለይሂ ሰላቱ ወሰላም ንወዱ እስማዒል ምሻለካ ነቲ ሳክሪፋይ ክገብር ምስ ኣበሎ፣ ኣላህ ስብሓን ወተዓላ ረቢ ከዓኒ እታ በጊዕ ኣምፂኡ ከዓኒ ከክንዲ ወድኻ ኣቢልዋ ማለት እዩ። እዚኣ ሕጂ እታ ንሕና ተድሕያ ንገብረላ ማለት እዩ፣ ቁርባን እዩ። ወይ ከዓ ተድሕያ ኣብዚ ሕጂ ካብ ሰላት ምስ መፃና፣ ሰጊድና ምስ መፃና እቲ በጊዕ ሕረድ፣ ግን ነቲ ድኻ፣ ነቲ ጎረቤት፣ ቀዳምነት ጎረቤትካ ማለት እዩ። እቶም ድኻታት ዘለዉ ቤተሰባት ናብ ሸውዓተ ጉዝያ ትምቀል ኣብ ዓድና። ተመቒላ ናብ ኩሉ ትዕደል ማለት እዩ፣ ንመሳኪን ተብል ማለት እዩ። ኣብዚ ከዓ ኩሉ ግዜ እንታይ መሲልካ ኣብ በዓላት ብፍላይ ናይ ምትሕጋዝ መንፈስ ኣሎ። ግዜ እቲ ምስ ጎረቤትካ ምስ ዘይፅጉማት ቤተሰባት ትካፈለሉ ናይ ተኣሽሙ እዩ። በቃ ናይ ብሓቂ እቲ ኣሎ እቲ ናቱ መቐረትን እቲ ናቱ እቲ ተኣሽሙን ሽሻይን ምስ ኩሉ ተኻፊልካ ተሕልፎ በዓል እዩ። ስለዚ እዚኣ እታ ሓንቲ ካብቲ ናይ ኢስላሚክ ፒላርስ እያ ሓጅ። ከም ዝበልኩኻ ግን ነቲ ዓቕሚ ዘለዎ፣ ነቲ ሙሉእ ጥዕና ዘለዎ ከይዱ ሓጅ ክገብር ኣብ ህይወቱ ሓንሳብ ፈርድ እያ ኣብ ነቲ ዓቕሚ ዘለዎ። ስለዚ ኣብ ዓድና ክቡር እዩ፣ ትፈልጥ ኢኻ። ኣብ ዒድ ኣባዓኸ ኣሎ፣ ቢቢታ ኣሎ፣ መፂኻ ከዓ ገዓት ኣሎ። ካብ ሰላት ምስ መፃኻ ማሻኣላ ስድራ ቤት ተኣኪቡ፣ ዩ ኖው፣ እቲ በቃ እቲ ፃዕዳ ተኸዲንካ ጀለቢያኻ ጌርካ ሰጊድካ መፂኻ ምስ ብፆትካ ምስ ኣሕዋትካ ምስ ደቂ ገዛውትኻ መዓይድን ክትብል፣ ናይ ብሓቂ ኣዝዩ ኣዝዩ በቃ እቲ ሃዋሁ ናቱ ክትሪኦ ከለኻ ዝናፈቕ እዩ። ኣብ ስደት ከዓ ኩሉ ግዜ ከዓ ንናፍቆ ኢና። እቲ ኣብ ዓድና ነሕልፎን ኣብዝን ሰማይን ምድርን። ዋው፣ ዓብዱ ሓወይ፣ እስከ ንገረኒ እሞ ሕጂ ከመይ ተሕልፎ ኣለኻ ኣብ ላስ ቬጋስ? ከምቲ ናይ ዓድስ ሕራይ ኣይኹን። ኦፍ ኮርስ፣ ኣብዚ እንታይ መሲልካ ሕጂ ቬጋስ ክበሃል ከሎ ሕጂ ሰብ ስኢልካ እዚ እንዳ ካዚኖ እንዳ ሰኽራም ገለ መስሎም። ኣብ ቬጋስ ልዕሊ ሸሞንተ ዝኾኑ መሳጊድ ኣለዉ፣ ዝገርመካ። ሕጂ ንሕና እቲ መጀመርያ እቲ ናይ ሰላት እዩ ማለት ትኸይድ፣ ሰጊድና መፂና፣ ምስ ሰጊድካ ምስ መፃና ድማ በጊዕ ኣብዚ ክትሓርድ ናይ ብሓቂ ርሑቕ ቦታ ከይድካ ኢኻ ትሓርዶት በጊዕ። ማለት ድሕሪ ሰላት ከድና ንሓርድ በጊዕ፣ ድሕሪኡ ኣብ ሸውዓተ ጉዚ ትምቀል፣ ትዕደል ማለት እዩ። እቶም ዘይብሎም ድዮም ስካብሉ ድዮም ብፆትካ ድዩ ገለገለ፣ በቃ እቲ ናይ ማሕበራዊ ተኣሽሙ ናይ ምክፋል እሱ እቲ ተኣሽሙ ማለት እዩ። ሕጂ ከዓ ነልካ ኦረዲ ገዛ መፅየ ኣለኹ። ኣደይ ሰሚራ ገዓት ገይረን ኣለዋ፣ ሳቢን ጓለይ ነልካ ማሻኣላ። እታ ቢቢታ ዘላ እምበር ኣባዓኸ ኣሎ፣ ኩሉ ሽሻ ኣሎ። I wish you was here ዮና ሓወይ። እዋ፣ ፈልጣ እንድያ እታ ገዓትኩም ክትጥዕም መዓት እያ ዓብዲ ሓወይ። So, oh my God, so tasty. ትርስዓ መፂኻ ከለኻ እኳ ዝክራ ትኽእል ኢኻ። ኦፍ ኮርስ እያ። ዘይርስዖ። ድሕሪ ሰላት ንሳ ኢና ነብል። ሓደ ካብቲ ዘይርስዖ ላስ ቬጋስ በፂሐ መፂ ክብል ከለኹስ እንዳ ዓብዱ ከይደ ከም ዝነበርኩ እየ ቀዳማይ ስታይ ዝሰቕሎ ማለት እዩ። ናይ ብሓቂ ከዓ ፅቡቅ ግዜ ኢና ሓሊፍና ዓብዱ ሓወይ። እስከ ንገረኒ እቲ ፍቕሪ ኣብ ህዝቢ ኤርትራ ዘሎ ኣስላምና ክስታና ይቕፅል ዶ ኣሎ ከምኡ ትሪኦ ዶ ኣለኻ ዋላ ወፃኢ ከማን? ኦኬ፣ እዚኣ ናይ ብሓቂ እንታይ መሲልካ፣ ንሕና ኤርትራውያን ካብቲ ንሕበነሉ ካብቲ ንኾርዓሉ እንድሕር ደኣ ኮይኑ፣ ምስ ኩሉ ክፋላት ጎረባብትና ድዩ ክፋላት ክፍለ ዓለም ክንሪኦ ከለና፣ ኣስላምና ክስታንና በቃ ሓደ መንፈስ ኢና። ወይ ከዓኒ እንታይ እሞ ክብለካ፣ ፈፂምካ በቃ እቲ ህዝቢ ስኒ ሓደ ኣብ ሓደ ህርመት ዝነብር ሕብረተሰብ እዩ። ንሕና ኣባና ኣስላምና ክርስትያና ወላ ሓንቲ ኣብኡ ስኒ በቃ እቲ ንኾርዓሉን እቲ ንሕበነሉን እዚ ሕብረተሰብ እዚ ካብ ጥንቲ ጀሚሩ፣ ካብ ጥንቲ ጀሚሩ ማለት እዩ። እቲ ንፈልጦ ኢና ማለት ስኒ ህዝብና ኣብዚ ነዊሕ ናይ ቃልሲ ጉዕዞና ትፈልጥ ኢኻ፣ ኣስላምና ክርስትያንና ኣብ ሓደ ጉድጓድ ተቐቢርና ናፅነትና ዘውሓስና ኢና። ስለዚ እዚ ናይ ንፋስ ዝወፅ ዘሎ ሕጂ ብደገ ንዓና ክፈላልዩና ከብሉና ገለ ፈፂሞም ፈፂሞም እታ ዝሓየለት ድፋዕ ነዚ ክሰብር እያ። እዚ ከዓ ፈፂሙ ዘይከውን እዩ። እዚ ሕብረተሰብ ስጡም ዝኾነ ፍቅሪ ዘለዎ ሕብረተሰብ እዩ። ብፍላይ ነርካ ምስ ኩሎም ተፃብኦታት ምስ ኩሉ ዘጋጥመና ነቕ ዘይብል ፍቅሪ ሰንሰለት ፍቕሪ ተኣሰረ ሕብረተሰብ እዩ። ናይ ብሓቂ ዘኹርዓናን ብጣዕሚ ንሕበነሉን እዩ ከም ኤርትራውያን እቲ ኣብ መንጎና ዘሎ። ትፈልጥ ኢኻ፣ ኣብ ጎረባብትና ክትሪኦ ከለኻ ኣብ ካልእ ክፍሊ ዓለም እስላማይ ክስታናይ ድዩ ወላ ብሃይማኖት ኣውራጃ ገለ ክብል፣ ኣብ ኤርትራ ግን ፈፂሙ ብፍላይ እቲ ኣብ ውሽጢ ዝነብር ህዝቢ ከምዚ ዓይነት ናይ ምፍልላይ መንፈስ የለን ፈፂሙ ኣበደን። ግን ኣብ ደገ ሕጂ ብዙሕ ፈተነታት ኣሎ ነዚ ሕብረተሰብ ንፋስ ከእትውሉ ብሃይማኖት፣ ብሓልየት፣ ብኣውራጃ። እዚ ግን በርዒኑ ፈሺሉ እዩ ወላ ሓንቲ። ምክንያቱ ስጡም ዝኾነ ባይታ ወይ ከዓ ሰረታዊ ናህና ናይዚ ሕብረተሰብ ድልዱል ሰረት ስለ ዘለና ፈፂሙ ነቕ ዘይብል ፍቕሪ ዘሎ ኣብዚ መንጎ ሕብረተሰብና ማለት እዩ። ብጣዕሚ እዚ ካብቲ ንሕበነሉ እዩ ዮና ሓወይ። ሪሊ እዚ ከዓኒ ክቕፅል እዩ ፈፂሙ። እዚ ነቕ ዘይብል ተኣሽሙ እዩ። ኣብ ሕብረተሰብ ኤርትራ ብሓፂሩ ዝመፀ ተመፀ ክፈላልዮ ዝኽእል የለን፣ ተረዲኻኒ? ስለዚ እቲ ፍቕሪ ከም ዘለዎ እዩ ክቕፅል። ንሕና ከምኡ ኢና ዓቢና፣ ካልእ ኣይንፈልጥን ኢና፣ ተረዲእካ? ናይ ዓብዲ ሓወይ ኣውደ ኣመት ከዓ ኣውደ ኣመተይ ምዃኑ እየ ዝፈልጥ። Of course, of course። ናይ ብሓቂ ትፈልጥ ዲኻ በዓላትና ብሓንሳብ ኢና ንፅብሎም ኩሉ ግዜ። ኣይና። ምስ ጎረባብትና፣ ምስ ኣሕዋትና፣ ምስ መተዓቢትና ወላ ሓንቲ። ኣብቲ ናይ ክርስትና ኣሕዋትና በዓል ክኸውን ከሎ ብሓንሳብ ኢና ንሕልፎ፣ ኣብቲ ናይ ምስልምና። እሱ ጥራይ ዘይኮነስኒ እቲ ማሕበራዊ ህይወትና ዝተጠምረ እዩ። በቃ ብጣዕሚ ብፅኑዕ ተኣሽሙ እዩ ዘለና ማለት እዩ። ስለዚ እዚ ከምቲ ዝበልኩኻ ዮና ሓወይ ናይ ብሓቂ ካብቲ ንሕበነሉ ናይ ህዝብና ወይ ከዓ ፍልይነት ሓደ ዓብዪ ረቋሒ ንሕበነሉ እቲ ሰንሰለት ፍቕሪ ኣብ መንጎ ሕብረተሰብ ዘሎ ማለት እዩ። ዘይብተኽ ዘይብተኽ። ኣይኖ ኣይኖ ኣይኖ። ምናልባት ተወሳኺ መልእኽቲ ተለካ ነዞም ኩሎም ተኸታተልቲ ድምፂ ራድዮ ኤረና። ኣይነው ኣብ ሰዓት ክንደይ ከም ዘለኹም ኣብኡ ከሎ ተረዲእኒ ኣሎ። ኣውደ ኣመት ስለ ዝኾነ እየ ደፊረ ደዊለ። ግን እስከ መልእኽቲ ተመሓላልፎ ትደሊ ናብ ሙሉእ ህዝቢ ኤርትራ በዚ ኣጋጣሚ እዚ? መጀመርያ ኣብ ውሽጥን ኣብ ደገን ዘሎ ሕብረተሰብና ህዝቢ ኤርትራ ሙሉእ ዮሃና እንኳዕ ናብዚ ዓብዪ ዒድ ኣልኣድሓ ሙባረክ ኣብፅሐና። እንሻላ ኸይር ዘለዎ ዒድ ይግበረልና። ወእንሻላ ድማኒ ኩሉ ቤተሰብ ኣሕዋት ብፍቕርን ናፍቖትን ኣብ ዓዱ ኣብ ዝመፅእ ዘሎ ዓመት ብሓንሳብ ነብዕሎ ይግበረና። ኣሜን። ዒድ ሙባረክ ንኩሉ ኣብ ውሽጥን ኣብ ደገን ዘሎ ሕብረተሰብ ህዝብና ማለት እዩ። እዚኣ እታ መልእኽተይ። ታንክ ዩ ንሓወይ፣ ታንክ ዩ ደዊልካ ከዓ ዮሃና ዒድ ሙባረክ ስለ ዝበልካኒ ብጣዕሚ እየ ዘመስግን። ኣክንዲ ምምፃእ መፅእ ክዒድ እንዲ ሓሲበ ነይረ። ዓብዲ ሓወይ ተረሓሒቕና እንታይ ይገበር? ኣይኖ ኣይኖ። ንበዓልቲ ቤትካ ንሳና ንዮሳን ንሚካኤል ወድኻ ኩሎም ከዓ ሰላም በለለይ ጀርመን ዘለዉ ኣሕዋትና። ንስኻ ከዓ ካብ ኩሉ ንሳብሪን ሰላም በለለይ። ጎቢዛ ዓባይ ጓል ኮይና ቤት፣ ኦ ማይ ጋድ፣ ኣይ ካን ብሊቭ ኢት። ኣብ ስእሊ ርእየያ ሰንቢደ እየ። ከምኡውን ንክብርቲ በዓልቲ ቤትካ ከዓ ሰላም በለለይ፣ ርሑስ ኣውደ ኣመት በለለይ፣ ርሑስ ዒድ በለለይ። ኦኬ። ታንክ ዩ ንሓወይ፣ ታንክ ዩ፣ ታንክ ዩ። I really appreciate you. መርሓባ ኸሊፋ። ሰላም ሰላም ዮናታን ሓወይ፣ ከመይ ደሓን ዶ? ኣህለን፣ እንታይ ክወጾ እንታይ ክወጾ፣ ርሑስ ኣውደ ኣመት፣ ርሑስ ዒድ ኣልኣድሓ ክብለካ ኢለ ዝድውል ዘለኹ። ሽክራን ሽክራን፣ የቐንየልና ዮናታን ሓወይ። የትስኣን። ከመይ ይሓልፍ ኣሎ ኣውደ ኣመት? ጽቡቕ ጽቡቕ ብጣዕሚ። ኣይ ከም ዓድናን ግን ጽቡቕ። እንታይ ጎዲሎ? ኩሉ ጽቡቕ። ዋ ዘይ ዓድኻ ዳይ ዓድኻ ኩሉ ግዜ ኣብ ዓድኻ እዩ መቐረት ዘለዎ ሓሸውሸው እንዳበልካ። ኣነ ዳ ከሊፋ ሓወይ እንታይ ዲ ክረኣየኒ ጸኒሑ? እወ። በጊዕ ሓሪድካ ኩሉ ተቆራሪጹ ገለመለ ተቐሪቡ፣ እቲ ቆርበት ከማን ንዓና እንታይ ዝበሃል እዚ ዶኔት ክትገብሮ ንራድዮ ኤረና ሓገዝ ክኾነና ከምኡ ትዳሎ ዘለኻ ይመሲልኒ ጸኒሑ። ኣበይ ኣበይ እዛ ዓዲ እቲ ቆርበት ከማን ኣይትሪኦን ኢኻ ይጓሓፍ። ያሬት ያሬት። ጽናሕ እስከ ነዞም ኩሎም ዝሰምዑና ዘለዉ ባይ ዘ ወይ ሎማዓንቲ ኤክስትራ ናይ ኣውደ ኣመት እየ እዛ መደብ እዚኣ። ኣብዚኣ ከዓ ካባኻ ሓሊፈ ናብ መን ክድውል ኢለ ናባኻ ደዊለ። ኩሎም ዝከታተሉና ዘለዉ ተኸታተልቲ ድምፂ ራድዮ ኤረና፣ ከሊፋ ማሕሙድ ካብ ተል ኣቪቭ እስራኤል እዩ ምሳና ዘሎ። ከሊፋ ሓወይ፣ እስከ ቁሩብ ናብ ዓዲ ክመልሰካ እየ ሕጂ፣ ሕራይ? ሕራይ፣ ሕራይ። እዚ በዓል እዚ ክበዓል ከሎ ኣብ ዓድና ገለ ዘይትርስዖ ነገራት ናይ ቀደም እንታይ ኣሎ? እወ፣ ኣነ ዘይርስዖ ነገር እንታይ ኣሎ መስለካ? ቀዳምነት፣ ኣብ ዓድና ኣቦሓጎይ ርኹብ ነይሮም ቀደም። ከምዚ እቲ ርኽበት ክበሃል ከሎ ገለ መለ ናይ ጥሪት፣ ናይ ኣናህብ፣ ካብቲ ከተማሲ 3 ኪሎ ሜትር ዝኸውን ቁሩብ ርሕቕ ኢላ ቁሸት ዓብየ። ኣናህብ ነይሮም፣ ጥሪት እውን ነይረን ብጣዕሚ። ሕጂ እቲ ዝደለኻዮ ገለ መለስ ካብቲ ደገኻ ከይድካ መሪፅካ፣ እዚኣ ዶ ትሓይሽ፣ እዚኣ ዶ ትሓይሽ ገለ ኢልካ ትሓርድ። ደሓር እቲ ዝነበረ ፍቕሪ እቲ ከዓ ይረኣየኒ ብሓፈሻ ማለት እዩ። ብሓፈሻ እቲ ኣማኒ ካልእ ይኹን ዋላ ኣማኒ ናይ ምስልምና ይኹን እቲ ኣብቲ ኣውደ ኣመት ዝነበረ ህይወት ናይ ዓዲ ይረኣየካ። እቲ ምትሕውዋስ፣ እንቋዕ ኣብቅዐኩም፣ እንቋዕ ኣብቅዐኩም። ብጣዕሚ ፅቡቕ ህይወት በቃ ነይሩ። ሕጂ ግን ናይ ስደት ናብራ ቁሩብ ይቀያየረካ። ንሱ ይረኣየኒ። እወ። ግን ዋላ ኣብ ስደት ኮይንካሲ ፅቡቕ ተብዕሎ ትኽእል ኢኻ። ኣብዚ ኣለዉ ሕጂ መሳርሕተይ ኣመንቲ ምስልምና ነዚ በዓል እዚ ፅቡቕ ገይሮም እዮም ዘብዕልዎ። ብዘየገድስ ዋላ ስደተኛታት ይኹኑ ኣብዚ ይንበሩ፣ ኣብዚ ጀርመን ማለት እየ። ሕጂ ኣብ እስራኤልስ ከመይ ተብዕልዎ ኣለኹም? ኣብ እስራኤል ፅቡቕ እዩ። እሱ እኮ ዝተሰኣነ የለን፣ ዋላ እቲ ገንዘብ ዝተሰኣነ የለን፣ ዋላ እቲ ቀረባት ከተምፅእ እንድሕር ደሊኻ፣ ሰርሕ ስለ ዘለኻ ንኣውደ ኣመት ዘይከውን ነገር የለን። ግን እቲ መቐረቱ ካብኡ ናብኡ ሲ ይፈላለን ማለት እዩ እምበር ኣብዚ እውን እኮ ዝተሰኣነ የለን። ዋላ እቲ ስጋውን ሲ መቐረት ሲ ናይ ዓድና ይጥዕም ዮናታን ዓብዪ። ካብኣ ናብኣ ማለት እዩ። I know, I know። ሕጂ ከሊፋ ሓወይ፣ እዚ ክቡር በዓል እዚ ዒድ ኣል ኣድሓ ክንብል ከለና፣ እዛ መዓልቲ እዚኣ ነቲ ዝተጸገመ ትሕግዘሉ፣ ነቲ ዘይብሉ ካብቲ ዘላትካ ትመቕለሉ፣ ከምኡ እዩ ሓቂ፣ ከምኡ እዩ ተረዲእኒ። እዋ፣ እዋ፣ ሕጂ ብዓብዩ ገለ ማለት ትናስሐሉ እዩ። ከይዶም ኣብ ክርስትና ምናልባት ቁርባን ይበሃል ገለ። ሕጂ ሓጅ ይኸዱ፣ ካብኡ እኒኦም ዝኾነ ነገር ኣይገብሩን እዮም ገለ መለ፣ ከይዶም ኣብቲ ካዕባ ገለ መለ ሕጃ ይገብሩ። ካልእ ዝተፀገመ ይሕግዙ። ድሓር ዝኾነ ዕዳ እንተለካ ገንዘብ ይኹን ገለ ይኹን ኣቐዲምካ ትናዘዝ ወይ ዕዳኻ ትኸፍል። ማሲ ቁሩብ ክብድ ዝበለ በዓል እዩ፣ ፅቡቕ ትርጉም ኣለዎ። ዝያዳ እኳ እቶም መራሕቲ ሃይማኖት ትፈልጥዎ ግን። ድሓር ኣብቲ ሕሩዱ ንፈላለ እዩ። ኣብዚኣ ሓደ ሙሉእ ዝኾነ ጤል ክትሓርድ ኣለካ። ዋላ ስጋብ ስኑሲ ዝሸረፈ ክኸውን የብሉን። እቲ እኹል፣ ነቲ በዓል ዝምጥን ተኣሽሙ ሕሩድ ክትሓርድ ኣለካ እዩ ዝብል ወይ ክትገድፎ ኣለካ ዝብል ተኣሽሙ እዩ ዘሎ። ከምኡ እዩ። ብጣዕሚ እየ ዘመስግነካ ደወልካለይ ዮናታን ሓወይ። ብዓብዩ ምስ ህዝቢ ተራኽበኒ ብዓብዩ። እናተሓጎስኩ፣ እናተሓጎስኩ። ከመይ ኣለዎ ስራሕ ናይ ሙዚቃ፣ እንታይ ትገብር ኣለኻ? ሙዚቃ ፅቡቕ ኣሎ። በቃ ዘገም እንዳበልካ ምስራሕ እዩ፣ ግዜ የለን። ምስቲ ሰዓታት ናይ ናብራ ትፈልጦ ኢኻ። በቲ ናይ ውልቅኻ ህይወት ትመርሕ፣ በቲ ከዓ ሙዚቃ ደሊ። ምስኡ ይጓተተካ ንማለት እምበር ፅቡቕ ፅቡቕ ከይድ ኣሎ ምናልባት። ሓዳሽ ደርፊ ከዳልዮ ኢልካኒ ነርካ ቅድሚ ሕጂ ተራኺብና ከለና፣ ኣበይ በፂሓ? ተወዲኣ ኣላ ሕጂ ዳርጋ ኣብ መገዲ እያ። እዚኣ ሬጋሎ ናይ ኣውደ ኣመት እያ። ከምኢታት እዩ። ሓጎስኩም ኣይፈለየና። ከሊፋ ሓወይ፣ እታ ናይ ኣውደ ኣመት ክራባታ ከዓ ርእያ ብጣዕሚ ብርቕሪቕ። እንታይ ትሕልፉ ዲኹም በቃ። እንታይ ኣሎ መስለካ ክራባታ ኩሉ ግዜ ዮናታን ሓወይ ሰብ ክራባታ ጌርካ ርእየካ ስለ ዘይፈልጥ እየ፣ ብኻልእ ኣይኮንኩን። እወ፣ ደሓን ደሓን፣ እታ ባንዴራ እንድኻ ርኢኻ ክራባታ ርእየካ ፈሊጠካ ኣለኹ። ኣራይ። እወ፣ ሓደ ፕሮግራም ነይሩ ዝኾነ ገለ ታሽሙ ነይሩ። ሓደ ዓርክና ገለ መለ ኣብዛ ክሳድና እታ ክራባታ ገይርዋ። ብዝኾነ እቲ ባንዴራ ፅቡቕ እዩ፣ ባንዴራ ናይ ሃገር እዩ። ኣብ ባንዴራ ዘካትዕ ነገር የለን። ኣብ ጎጉል ኣቲኻ ናይ ኤርትራ ባንዴራ ኣየንቲ እያ እንተኢልካ እታ ቀያሕ እያ ትመፀካ። ስለዚ ዋላ ሓንቲ መለለይ ናይ ሓንቲ ሃገር ስለ ዝኾነ ንሓደ ኣይትቐርቦ፣ ንሓደ ኣይትርሕቆ። ምናልባት ሰብ ብሓሳብ ክፈላለ ይኽእል ከም ኤርትራዊ፣ ግን ኣብ ባንዴራ ምጭቕጫቕ ክህሉ ይብሉን። ደስ ይብለኒ፣ ዋላ ንዓ ምስ ገበርካ እውን ደስ ኢልኒ ናይ ብሓቂ። ኖ፣ ኖ፣ ተጥዕመልካ ክብለካ ኢለ እኮ። ከመይ ኢላ ዘይተጥዕመለይ ናይ ሃገረይ ባንዴራ? ከሊፋ ሓወይ። ኣላየ ንሽኮር። ርሑስ ኣውደ ዓመት፣ ርሑስ ዒድ ኣልኣድሓ። ምስቶም ትፈትዎም ጽቡቕ ግዜ ትሕልፍ ክትህሉ በዓል ምሉእ ተስፋ እየ። ምናልባት ብወገንካ ነዞም ኩሎም ተኸታተልቲ ድምፂ ራድዮ ኤረና ኣብ ሙሉእ ዓለም ኮይኖም ዝሰምዑና ዘለዉ፣ ስፔሻሊ ኣብ ውሽጢ ኤርትራ፣ ገለ ዝበሃል ተለካ እታ ማይክሮፎን ናባኻ ገድፋ። ብሓፈሻ ብኩሎም መሳርሕትኻ ሰላም በለለይ። ብጣዕሚ ትገብሮ ዘለኹም ስራሕ ቀሊል ስራሕ ኣይኮነን። እትን እትን ከይበልኩም፣ ብሓሳብ ከይተደፋእኩም፣ እዚ ከምዚ እዩ፣ እዚ ከምዚ እዩ ከይበልኩም፣ ብማዕረ ስጋብ ሕጂ እቲ ኣገልግሎት ትህብዎ ዘለኹም፣ እዚ ኣገልግሎት እዚ ኣብ ውሽጢ ኤርትራ ኣብ ዓድና ኮይንና ብሓባር ዝሓለፈ ክንዝክር፣ ዝሓለፈ ስደትና ክንዝክር፣ ክንተሓቋቆፍ፣ ናይ ቀደም ዝነበረ ፍቕርና መሊስና ኣብ ሃገር ክንእከብ ይምነ ማለት እዩ። ብሓፈሻ ህዝቢ ኤርትራ ከዓ ሰላም የውርደልና፣ ካብ ስደት ተገላጊልና ኣብ ሃገርና ከምቲ ንቡር ክንነብር ይምነ በዚ ክቡር በዓል ይብል። ሰላም በለለይ ንኩሎም ዝከታተሉኒ ዘለዉ፣ ኣብ ዘዘለኹሞ ሙሉእ ህዝቢ ኤርትራ ክቡር ሰላምታይ ከቕርብ እደሊ ማለት እዩ። የቐንየለይ። ኣብ ድምፂ ራድዮ ኤረና ኢና ዘለና ክቡራት ተኸታተልቲ መደብ። በዚ ኣጋጣሚ እዚ ንኩልኹም ደቂ ኤረይ ማዕረይ ኣብ ዘለኹም ሃሊኹም ነዛ መደብ እዚኣ ትከታተልዋ ዘለኹም ርሑስ ኣውደ ዓመት፣ ርሑስ ዒድ ኣልኣድሓ እናበልኩ ብሽመይን ብሽም ኩሎም ኣዳለውቲ ድምፂ ራድዮ ኤረናን ማለት እዩ። ምሳይ ቆፀራኹም ፅባሕ እያ ኣብ መደብ ሽኮሪናታት። ተስፋ ገብር ኩሉ ስራሕ፣ ትምህርቲ፣ ቆፀራ፣ ኩሉ ገዲፍኩም ሰዓትኩም ሓሊኹም ክትርከቡ ማለት እዩ። ሶ እቲ ፌስታ ክቕፅል እዩ ክብለኩም ኢለ ብኻልእ ኣይኮንኩን። ራድዮ ኤረና ንምክትታል ኣብ ናይል ሳት ፍሪኮንሲ 11.78 ሜጋሄርትዝ ፖላራይዜሽን ቨርቲካል ሲምቦል ሬት 27500 ኢና ንርከብ። ንኩልኹም ሽኮሪናታት ንራድዮ ኤረና ብመገዲ ሓፂር ማዕበል ትከታተልዋ ከዓ ሾርት ዌቭ 25 ሜተር ባንድ እያ ትርከብ ዘላ ማለት እዩ። ነቶም ብመገዲ ኢንተርነት ክትከታተሉና ደልዩ ከዓ www.erena.org፣ erena.org። ንሞባይል ንምጥቃም ከዓ ኣብቲ ናይ ሞባይልኩም ኣቲኹም ኣብቲ ኣፕ ስቶር ናይ ራድዮ ኤረና ኣፕ ኣብኡ ኣለኩም፣ ኣውርድዎ ኢኹም፣ ኣብኡ ለጥፍዎ። ስለዚ ራድዮ ኤረና ኩሉ ሻብ ምሳኹም ክትህሉ እያ ማለት እዩ። ላይቭ ዝመሓላለፍ ወይ ዝሓለፈኩም መደባት ተሎ ኣብኡ ኣቲኹም ክትረኽብዎ ትኽእሉ ኢኹም። ንኩልኹም ዓማዊል ናይ ዩቲዩብ ከዓ ኣብቲ ዩቲዩብ ኣቲኹም ከምቲ ልሙድ ራድዮ ኤረና ኢልኩም ፀውዕዋ። ምስ መፀትኩም ሳብስክራይብ ግበሩ፣ ነቲ መደበርና የዕብይዎ። ገዛ ገዛኹም እዩ፣ ድሕሪ ሕራይ ትበሉ፣ ፋሚልያ ኩኑ። ምልክት ናይ ደወል ኣላ፣ እሳ ንዓይ ጥራሓ ትምልከት። ንዓኻ ጠውቕለይ ኣትር ኣቢልኩም። ኦኬ፣ ብዝተረፈ ርሑስ ዒድ ኣልኣድሓ እናበልኩ ክሳብ ሕጂ ትዕግስቲ ጌርኩም ኣብዚ ምሳና ኣብ ድምፂ ራድዮ ኤረና ዝፀናሕኩም ምስጋና ወሰን የብሉን። ክሳብ ፅባሕ ብሩኽ መዓልቲ። إذاعة إرينا، صوت مستقل لإريتريا.